ንኣሰና ገለ ብሎ ሓይሊ ኩኑና። ንሕና ከዓ ንስኻትኩም ትደልይዎ መልእኽቲ ናብቲ ማእከል ዓዲ ዘሎ ከነብፅሖ ምታን። ሕጂ ቀጻሊ ቴሌቪዥን ኣሰና ክትከታተሉ ከለኹም፣ ኣካውንት ናምበር ኣብ ታሕቲ ተጻሒፉልኩም ኣሎ። ቀሊል እዩ። ሽምኩም ተመዝጊብኩም ወርሓዊ 5 ቅርሺ ዓቕሙ ሰብ የዋጽእ። ባሩድ ኩንና ታሚሳ ቀልጢፋ ከተንጥሮ እንተ ደኣ ኮይና ነዚ ሰብኣይ ማለት እዩ። ካልኣይቲ እንታይ ክብለኩም፣ ሶሪ፣ እንታይ ኮይኑ ብዛዕባ ኣሰና ጥራሕ ዝዛረብ ዘሎ ከይትብሉኒ፣ ሎማዓንቲ ገንዘብ ክትከፍሉ ትደልዩ ንኣሰና፣ ክተወፍዩ ትደልዩ ከዓ መፂኹም ንዓይ ርኸቡኒ። ኣብታ ድሕሪት ኣለኹ፣ እንዳ መዝገብኩ ክቕበለኩም እየ። የቐኔለይ ሸለላይ ትበልዋ በጃኻትኩም። ለንደን፣ ለንደን እዩ ደጀና። ኣሰና ካብ ከተማ ለንደን እያ ትመሓላለፍ። ካብ በዓል ካናዳ፣ ካብ በዓል ኣውስትራልያ ግሩፕ ኮይኖም ዝሕግዙና ዘለዉ። በጃኻትኩም እዞም ለንደን ከዓ ይትሕመቑ። የቐኔለይ፣ የቐኔለይ። እወ፣ እዛ ናይ ብምዕራብ ለንደን ዘለዉ መናእሰይ፣ ጽቡቕ ይኸዱ ኣለዉ። ግን ወይ እንታይ ከም ዝብሎ፣ ብምስራቕን ብእንግሊዝ ዶ ክንዛረብ፣ ዌስት ለንደን፣ ኖርዝ ለንደን፣ ኢስት ለንደን and ሳውዝ ለንደን ዘለኹም ሰባት በብጉጅለ ተፈላለና፣ ተመቓቒልና እንድሕር ሰሪሕናዮ እቲ ነገር፣ ክሰልጥ ይኽእል እዩ። ብኣካል ስለ ትራኸብ ኣብ ቀረባ ግዜ፣ ከምኡ እንዳገበርና ክንከይድ ምእንቲ፣ ፖስት ኮድ ሂብኩምና ኣለኹም። ሕጂ ብኡ መልክዕ፣ ክንፈላልየኩም እሞ፣ ገገለ ሰባት ኣብ ኖርዝ ዝነብሩ ገለ ክልተ ሰባት ወላ እንተሊኹም፣ ወይ ኣብ ሳውዝ ወይ ኣብ ገለ በብዘለኹሞ ቦታ ሲ ኣብዚ ተላለዩ። ሕጂ እዚኣ ክብል እየ ዝደሊ። እዚኣ ኣይትረስዕዋ። ንሓውትና። ኣብኡ ከለና ሲ፣ እዚኣ ሕዚ ኢና ክነብላ ደሊና መታን ክትዓቢ ንድሓር። ካብ ሰሜን፣ ለንደን ድሕር ኣሎ ሓደ ሰብ ምልክት ማለት እዩ፣ መእከቢ ክኸውን ኣብዚኣ። ካብ ደቡብ ከዓ ሓደ ኣለኹ ይበል፣ መጠጠው በሉ፣ ኣብኡ ከለኹም። ሶሪ፣ ከምኡ ጌርካ ሲ፣ ድሕሪ ከሎ ሰብ ነናብኡ ኮይኑ ኣብ ምልላይ ይገብር፣ ይቕጥሎ ማለት እዩ፣ ነቲ ምትእስሳር። ኦኬ። ሶሪ፣ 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 ሶሪ። እሺ፣ ቀሪብና ኢና። ክልተ ርእይቶ ክቕበል እየ ድሕሪ ክንውዲ ኢና። እዚ ማለት ካልእ ነገር ንገብር ኢና ድሕሪ። ርእይቶ ክልተ ጥራይ። ሓንሳብ ንሰማማዕ፣ ቀሪብና ኢና፣ ቀሪብና። ኣቕርብ ኣብልያ። ዝበሃል እኮ ኩሉ ተባሂሉ እንድዩ። ግን ኩሉ ግዜ ኣብ ሓሳበይ ዝመጽእ ዝነበረ ድሕሪ፣ ሓንሳብ ሓወል፣ ሓወል። ቅርብ በል። እቲ ኣብ ሜድያ፣ ክፍኖ ምስ ጀመረ እቲ ናይ ይኣክል መልእኽትታት ሲ ኩሉ ግዜ ኣብ ሓሳበይ ዝመላለሰኒ ዝነበረ፣ ኦኬ፣ ይኣክል ሲ ተባሂሉ ኣሎ። ድሕሪኡ ኸ ናበይ እዩ እቲ ኣንፈትና? እንታይ ኢና ክንገብር? ቢኮዝ ቅድሚ ሕጂ እውን ከምኡ ተባሂሉ ነይሩ እዩ። እና፣ ቁሩብ ኣብ ሓሳበይ ዝመጸለይ ሓሳብ ምሳኹም ክካፈሎ ኢለ እየ ዝቕድመ ዘለኹ። እዚ ዕድል እዚ ስለ ዝሃብኩምኒ ብጣዕሚ የመስግን። ድሕሪ እቲ ይኣክል። እሺ፣ ከምዚኣ ዶ እያ? ኦኬ። ድሕሪ እቲ ይኣክል። ክንፍልሞ ዶ እቲ መገዲ ድሕሪ እቲ ይኣክል ዘሎ ጉዕዞ? በሉ እስከ ኣንፈቱ፣ ናበይ እዩ ኣንፈቱ? ወግሐ ጸብሐ ብግዓር ናይ ይኣክል። እንታይ ደኣ ስቕስቕ ኮይኑ ዝሕልሕል ዶ ኢልኩምኒ ደቂ ኤረይ ጻዕዳ? ይኣክል ተባሂሉ እምበር ገና እኮ ስጉሚ ኣይተኸይደን። መልሓስና እምበር ሕልናና እውን እኮ ፍኒሕኒሕ ኣይበለን። ፍኒሕኒሕ ኣይበለን። ገና ከም ቀደሙ እዩ ዘሎ ኣብ ምቾት ወዘኽዘኽ። ነቲ ታሪኽና እዩ ዝውረስ እንዳበለ ታሪኽ ዘባላሸወ፣ ሽፍታ ብደም ዝጨቀወ፣ ኣሰር ኣሰር ከይንስዕብ እሞ ኣብ ልዕሊ ታሪኽ እውን ታሪኽ ከይንነድቕ ክንበታተን ዝፈረደ፣ ሎምስ እቲ ሰዓት ዝኣኸለ ይመስል ኣብ ኣፍ ደገ እውን ዝበጽሐ። እቲ ምንታይሲ፣ ኣብ ሓደ ሓሳብ ርዒምና ኢድ ንኢድ ተተሓሒዝና ንድሕነትና ንመሰልና ንመሰል ህዝብናን ደው ምስ በልና፣ ደው ምስ በልና ሽዑ እንዲታት መወዳእታ እቲ ንምብትታንና ብትግሃት ዝሰርሓሉ ሎሚ ግን ናይ ደወል ሰዓት ኣኺሉ ከካብ ዘለናዮ እውን እንተኣኻኸበሉ እቲ እንኮ ጸላኢና ዝንብርከኸሉ ንሕና እውን ካብ ባርነት መሓይር ወጺናስ ናይ ሰላም ኣየር እነስተንፍሰሉ ኣዝዩ ቀረባ እዩ። ኣብ ቅድሜና እዩ ድማ ዘሎ። እንተኾነ ግን ዝተፈላለየ ዓሌት ብሄርና ቋንቋና ሓደ ንኹን፣ ንገስግስ ንሓደ ዕላማ። ከምኡ እውን መልሓስናን ተግባርናን ሓደ ንግበሮ፣ መታን ከነብጽሖ ኣብ መፈጸምታ። መፈጸምታ ነዚ ሒዝናዮ ዘለና። ስለዚ ንኤርትራን ህዝባን ኣይውክልን ዕርፊ ሒዙ የማነ ጸጋም ዘውደኽድኽ። ስጉምትታትና ካብ ሕጂ ይጀመር፣ ኣብ ቅርዓት እውን ንውጻእ እንዳበልና ንድሕሪት ዝጥምት ከም ሰይቲ ሎጥ ዓንዲ ጨው ይኹን ማሕላና መዕጸዊ እውን ክንገብረሉ ነዚ ሒዝናዮ ዘለና። እወ፣ እወ፣ ፈኸራ ኮይኑ ከይተርፍ ሃተፍተፍ። በሉ እስከ ንቀራረብ፣ ካብ ትማሊ ብዝበለጸ ሎሚ ነጽብቦ ኣብ መንጎና ዘሎ ረጽሚ። ብሓደ እውን ንወደን መታን ክንቅልሶ ነቲ መንገዲ። ልቢ ንልቢ ንወሃሃብ፣ ሓሳብ ንሓሳብ እውን ንቀባበል። ንዕጾ ዝተኸፍተ ማዕጾ ኣይኮነን መልሓስና፣ ይንሃር ስጉምትና ንስለ ፍትሒ ዝሃገር። የቐንየለይ። ይኣክል። ይኣክል። ኣታ ጨካን፣ እናቆሰኻ ደምን ስጋን፣ ንብዓት ሓርገጽ፣ እናቐተለ ኣንሶኑ ዝድንግጽ፣ ኣንታ በላዒ በይኑ፣ ፈራሕ ቀታሊ ጀጋኑ፣ ቆርበት በጊዕ ተኹላ ተኸዲኑ፣ ንኤርትራዊ ብውዲት ናጽነተ ዝጨቀወ ብደም ዝመረተ፣ መንጠሊና ከዲንካያ ዓዲ፣ እናመንዛዕካ ውሉድ ካብ ወላዲ፣ ኣጽኒትካዮ ንኹሉ በልማማ፣ ካብ ጻት ናብ ጻት ገጠር ምስ ከተማ፣ ፈታዊ ዘይብልካ ሃንጎሌማ። መጋሪ ኣውቶን ጠቖር ልቡ፣ በላሕቲ ዘጽነተ ቆቆሊቡ፣ ከተንቁራ ሃገር ወደባታ፣ ንዓደቦኻ ሂብካዮም ጨረታ። ኣንታ ሰኽራም ለሓሲ ጥፍኡ፣ ቆልዓ ንግደት ድግስ ዝቖልኡ፣ ፍሽኽ ፍሽኽ ዝብል ተገይጹ፣ ሎምስ ኣፍ ልቡ ደሲቑ ጽልኡ ፍሊጡ። ጎይታይ ጎይታይ ይብሉኻ ሰጊዶም፣ ተዘይበሉ ሰሚምካ ትቐትሎም። ሳፓጋሎ ንዓኻ ትመስሉ፣ ጉራምራ ዝበልካዮ ዝብሉ፣ ዓርኪ ሰባር ነቓዓት ኩላቶም፣ ናይ መንነት ቅልውላው ዘላቶም። ክኢላ ዓጣሪ ባጓይላ፣ ንጉስ ገበን ናይ ቅትለት ሃዋርያ፣ ኣንታ ጥዑም ጽዋ ጸባ ደርሆ፣ ሓሶት ትጭርሕ ንግሆ ንግሆ። መቓብር ኣቦኻ ከሎ ጎንደር፣ እንታይ ደኣ እሞ ክንዳና ትማኸር? ይኣኽለካ፣ ኣታ ተጓት ዝንጎ። ገደል ኣቶ። መቓብር ኣቦኻ ከሎ ጎንደር፣ እንታይ ደኣ እሞ ክንዳና ትማኸር? ይኣኽለካ፣ ኣታ ተጓት ሓንጎል። ገደል እቶ። ከይድኻ ተመርመር። ስማዕ ዋርሳይ፣ ስማዕ ይከኣሎ፣ ወግን ምስ ህዝብኻ፣ ሓርነት ክደኖ፣ ብርኳንካ ኣይትተሓጸብ፣ ጌጋኻ ኣይትድገሞ፣ ይቕረ በሃላዩ ህዝብኻ ኣይትጥለሞ። እምበር ንሕናስ ሓደ ኢና ብዘይ ኣፈላላይ፣ ሓማሴን ሰራየ ኮሎግዛይ፣ ሰንሒት ጋሽ ባርካ ምስ ሳሕል፣ መንነት ጋማና ሰምሃር ደንከል፣ ናይ ዘበናት ሕላገት ፍቕርና፣ ኣስላማይ ክስታናይ ሓደ ኢና። መህደሚኻ ድለ ይኣኽለካ፣ ዝብኢ ጎልጎል መሬት ወጊሕካ፣ ተፈሽሑ ቁንቁኛኻ ኩሉ፣ ኢሱ ኢሱ ምስ በሉ ዓሰብ ክማቐሉ። ይኣኽለካ ኣኺልና እዩ ንሕና፣ ብዘይካኻ ጸላኢ ነይብልና። ይኣኽለካ ንስኻ ናህየኻን፣ ይኣኽለካ ንስኻን ወድኻን። ክድገም ዳርጋ ዘለዎ ኣይመስለንን። ግን ሓንቲ ዘረባ ምእንቲ ክትጸሉኒ ሓንቲ ዘረባ ኣዛረቦም። ምኽንያቱ ኣብዚ ሎም መዓልቲ ዋላ ኩሉ ግዜ ንብለኩም፣ ዓሌት ዝትንክፍ ጽቡቕ ኣይኮነን። ስለዚ ቅልውላው ዘለዎም ሰባት ቅልውላው ክህልዎም ኣይግብኦን። ኣብ ኤርትራ ዝተወልደ ኤርትራዊ ዝኾነ ቅልውላው ክህልዎ የብሉን። ደቂ ኤረ ወዲ ጎፍ ቀደም ከም ዝበሉ ገጾም ዕባራ ውሽጦም ህጣራ። እታ ዓዲ ማሞ ከምቲ ኢላ ቆሪራ፣ እታ ዓዲ ሓበን ሎሚ ተሸቑሪራ፣ ገሊኣ ኣብ ጉድጓድ፣ ገሊኣ ኣብ ስደት ሰፊራ፣ ገሊኣ ኸኣ ከብዳ ተኾምቲራ። እቲ ዘበን፣ ኣቲ ዘበን ቅንዕና ኺዲ፣ ኣቲ ዘበን ሓቂ እንዶ ፍረዲ፣ ኩላቶም እሱራት ክወፁ ካብ ቀይዲ፣ ሬሳ ኤርትራውያን፣ እወ፣ ሬሳ ኤርትራውያን ክምለስ ካብ ባዕዲ፣ ኣቡነ እንጦንዮስ ክወፁ ካብ ቀይዲ፣ ኣቡነ መቃርዮስ ከዓ ክምለሱ ዓዲ። ባይቶና ክንተክል ቅዋምና ተንሲኣ ደው ኢላ እንተቆይማ፣ ኣንስቲ ሃገረይ፣ በዓል መስቀል ክብራ፣ በዓል ዛህራ፣ በዓል ወለተ ማርያም፣ በዓል ራሕማ፣ እንተደለኽን ጉልባብ ክትሽለማ፣ እንተደለኽን ወርቂ ክትስለማ፣ እንተደለኽን ከዓ ታቦት ትሳለማ። ህዝብኻ እናጠፍአ ትም ኢልካ ትዕዘብ፣ ንኣዳም ገረሞ ብጃምላ ክትስደድ፣ ኣብ ዓዲ እንዳማትካ ካብ ትዕሰብ፣ ሓደ ኾንካ ግዳ ዘይትላዘብ። ናይ ኤርትራ ሓይሊ ባሕሪ ምስ ምዱብ ሰራዊት፣ ህዝብኹም ኣድሕኑ ካብ ሕጊ ኣራዊት። ናይ ኤርትራ ፖሊስ ሓቦ ግበር፣ ናብ ህዝቢ ኣይትተኩስ። ኩልኻ ኤርትራዊ ብውሽጢ ብደገ ተኣከብ፣ ተሰብሰብ፣ ተላዘብ። ኣብ እስራኤል ዘለኻ ተኣከብ፣ ተላዘብ። ኣብ ኢትዮጵያ፣ ኣብ ሱዳን ዘለኻ ተኣከብ፣ ተላዘብ። ኣብ ኣፍሪቃ፣ ኣብ ስዑድያ፣ ኣብ ኤውሮጳ፣ ኣብ ኣሜሪካ ዘለኻ እውን ተኣከብ፣ ተላዘብ። ኣብ ዘለኻ ኣለኻ ኤርትራዊ ተኣከብ፣ ተላዘብ። ኣካይዳኻ ወስኸሉ ዘብዘብ። ንዓመት ሎሚ ዘመን ክረምቲ ኣብ ዓዲ ንራኸብ። ብጣዕሚ ጽቡቕ ሓበሬታ ኣላትኒ። እቶም ኣብ ስነ ጥበብ ትነጥፉ ሰባት፣ ኣብዚ በዓል ነጻነት ክንገብሮ ንደሊ ዘለና፣ እንታይ ሽሙ፣ ክትሕግዙ ምእንቲ ወይ ክትሕግዙ ድሌት እንተሊኩም ንኣማኑኤል ሳህለ ወይ ከዓ ንኣሚር ርኸብዎ። እዚኣ ሓበሬታ እያ። ኣማኑኤል ብጣዕሚ ይቕሬታ። እወ፣ ክንውድእ። ኦኬ። እወ፣ ሕራይ፣ ክንውድእ ኢና፣ ዝኽሪ ሰማእታት ክንገብር ኢና። መዓልቲ ናጽነት ከዓ ኣዋጅ ወፂኡ፣ መዓልቲ ናጽነት ጽቡቕ ጌርና ክነብዕሎ ምእንቲ። ሰማማዕ ዶ? ዋ፣ ሂዳ። ግዜ ስለ ዘየለ፣ ሰዓት 7 ኢና። ተመላሊስና እዛ ማይክሮፎን፣ ሶሪ፣ ንኣሰና ትምልከት ንእሽቶ መዘኻኸሪት እንደ ደልየ። እቲ ዜና ከነንብብ ከለናስ ድምፂ ጥራይ ትሰምዑ ምሽ፣ ኣይብርሃኩም ከ ኣሎ ምሽ? እንዳደለናዮ ኣንበብቲ ስለ ዝሰኣና ደቂ ኣንስትዮ፣ መንእሰያት፣ ኣወዳትና ኣዋልድን ኢና እሞ ቮለንቲር እንድሕር ጌርኩም ፈተና ከ ኣሎ። ከዘኻኽረኩም እየ ደልየ። ብሚድያ እኳ ቀዲምና ኢልና ነርና እንዲና። እሱ ጥራይ ዘይኮነ ዋላ ዝተፈላለየ ሞያ ዘለኩም ናይ ኤዲቲንግ ናይ ቪድዮ ማለት እዩ። ኩሉ እቲ ንሚድያ ዘድሊ ናብቲ ናይ ሚድያ ፕሮዳክሽን ዘድሊ ስራሓት ከተበርክቱ ትኽእሉ ቮለንቲር ግበሩ ርኸቡና እሞ፣ ሽዑ ኤኒታይም ኣብ ዝኾነ ባህ ኣብ ዝበለኩም እዋን ማለት እዩ። ሕጂ ድሕር ድልዋት ኮይንኩም ጽቡቕ፣ ዋላ ቴሌፎን ደዊልኩም ከዓ ክትረኽቡና ትኽእሉ ኢኹም። ግን ነዚኣ ኣብ ልብኹም ግበርዋ። ሰብ ከንብብ እንዳንበበ ዜና ክረአ ዝደለየ ኣብ ውሽጥን ኣብ ደገን ከምኡ ኩልና እዮም። ግን እቲ ዓቕሚ ናይ ሰብ ዘይምህላው እዩ እምበር፣ እንዳደለና ኢና ከምኡ በኺርና ዘለና። ስለዚ ሓግዙና ኢኹም ብኩሉ ተትኽእልዎ። የቐንየለይ። Hi everyone. ሓንቲ ነገር። ነገር ትፈልጦም ትኾኑ ትኽእሉ ኢኹም ብዛዕባ Eritrean population. From April 2019, Eritrean population is almost 5.3 million people. Meaning, ኣብ ዩሮፕ ጥራይ ዘለና ክንደይ ኢና? 3,021,000 people. Meaning, 100 ከተውፅእ ኣብ ወርሒ ኣየድልየካን እንድሕር ዘይከኣለካ ኮይኑ። Just 1 pound a month can get us 3,000 plus ኣብ ወርሒ። ሕጂ 300,000, sorry. እንታይ ማለት እዩ? ኣብ ወፃኢ ዘሎ ናብራ ከቢድ እዩ። ሓዳር ኣሎ፣ ቆልዑት ኣሎ፣ ትምህርቲ ዝመሃር ብገንዘቡ ኣሎ። ስለዚ ንሓደ ሰብ 100 ውፅእ ኢልካ ክኸብዶ ስለ ዝኽእል፣ ግን በታ 1 ፓውንድ እንድሕር ኢልና ሓሲብናዮ፣ ክንደይ ኣሽሓት ይወፅእ ከም ዘሎ ወርሒ እንድሕር ሓሲብና፣ ነታ 1 ፓውንድስ ኣይንጭነቐላን ኢና። ካብ ብ100 ንጅምሮ፣ ብ1 ፓውንድ ተጀሚርና ክንደይ ኣሽሓት ነውፅእ ንወርሒ፣ ብኡ ተሪእናዮ። It's even better. Instead of starting big, we start small and then we rise. ሓበሬታ ኣላትኒ ቅድሚ ምውዳእና። ክንውድእ ከለና በዚ ከተማታት ክንውድእ ስለ ዝኾንና ሓደራኹም ስጋዕ ንገብር ጽንሑ ኢኹም። እቶም መንእሰያት ከዓ እዘን ቀያሕቲ ሰድያታት ናብ ታሕቲ ናይ ክራይ እየን፣ ናይዚ ሆል ዘይኮናስ ናይ ክራይ ስለ ዝኾና ተማሊእኹመን ክትከዱ ኣብ ታሕቲ ክትገድፉልና ክትሕግዙና። ብተወሳኺ እተን ኣዴታት ኣሕዋት ሕምባሻ፣ ቡን፣ ሻሂ ኩሉ ሲሳይ ሒዘን ዝመፃ ብጣቕዒት ኣመስግኑልና። ብዙሕ ሰሪሐን ይመፁ። ታንኪ የቐንየልና፣ የቐንየልና። ስማዕ ዘሎ መጀመርያ ከመዓልኩ ናይ ብሓቂ ተሓጒሰ። መንእሰይ ክበል ተሃነቕ ወይ ድማ ተዓንቅፍ። ሕጂ ድማ ናይ ብሓቂ ትነፍዑ ከም ዘለኩም ፈልጥ እየ፣ ይኣምን እየ። ከመይ ቅድሚኦም ዝነበሩ ንፉዓት እዮም። ንስኻትኩም ድማ ደድሕሪኦም ደድሕሪ ንፉዓት ትስዕቡ ስለ ዘለኹም ተስፋ ኣይቆርጽን። ካልእ ከመስግኖም እዞም ቅድሚ ሕጂ ዝነበሩ ሽማግለ ናይ ብሓቂ፣ ናይ ብሓቂ ተኣምራት ገይሮም ታሪክ ሰሪሖም እሞ ኣነ መስግነኩም ኣለኹ፣ ከም ዕድመይ መጠን መስግነኩም ኣለኹ። ደድሕሪኹም። ካልእ ክብሎ ዝደሊ ቀዳማይ ጌጋ ስሕተት፣ ካልኣይ ጌጋ ውድቀት፣ ሳልሳይ ጌጋ ግን ክሕደት። ህዝቢ ኤርትራ ዝኸሓዳ ብዙሕ እዩ። ሕጂ ግን ኣብ ደገ ገዛና ድቃስ ምስ ሰኣና፣ ሾም ምስ ወግኣና፣ ዓራትና ምስ ወግኣና ግን ከምዚ ኢልና ክንራኸብ ከለና እንቋዕ ናይ ብሓቂ ተራኸብና። ዝተረፈ ግን ዝሃሰናዮ ሃሲና ኢና፣ ሃሲናዮ ኢና። እዚ ድማ ናይ ብሓቂ ሕጂ ኩነት ሓምዩ። እንድሕሪ ሓረዱኻን ኣይትስሓል፣ እንድሕሪ ሓመዩኻን ኣይትምሓል ይበሃል። እዚ ሰብ እዚ ካብ ዝዕመ ነዊሕ ገይሩ እዩ። ሕጂ ግን ኣቢልዎ። ኣነ ንኤርትራ ነቲ ወዲ ኦሮሞ፣ ኣምሓራ፣ ኦሮሞ እንመርሕ ዘሎ ሂበያ የረጋግፀልኩም ኣለኹ ኢልና። ሕጂ ግን ናይ ብሓቂ ከምዚ ኢልና ብምእካብና፣ ከምዚ ኢልና ድማ ዓወት ሓንሳብ ክንወፅእ ከለና ናይ ብሓቂ ክገብሮ ከም ዘይክእል፣ ክዕወት ከም ዘይክእል ፍሉጥ እዩ እሞ ናይ ብሓቂ ተስፋ ኣለኒ፣ ክንዕወት ተስፋ ኣለኒ። ዘለኹ ናይ ብሓቂ ዓድኹም ክትምለሱ ኢኹም እሞ ኣጆኹም መንእሰያት ኢኹም ተሃሲኹም። ሕጂ ድማ መንእሰያት ደቀይ፣ ሕጂ ድማ እታ ሃገርሲ ናይ ብሓቂ መንእሰይ ዘይብላ ተሪፋ ይበሃል። ደሓን ኣለኹም ንስኻትኩም እኒኹም ዶ? ሰብ ወድን እምበር ኣይውዳእን እዩ። ዝተረፈ ግን ርጉም ርጉም እዩ። እቶም ብሓቂ ርጉም እዩ እሞ ብሓፂሩ ናይ ብሓቂ ተዓወትቲ ኢና። ካልእ ኣማኑኤል ያሱ ከመስግኖ ይደሊ። ነቡኡ ይኮነ ነዲኡ ይኮነ ካብ ዝፍጠር ኣብ ሳሕል ዓብዩ። ሕጂ ድማ ናይ ብሓቂ ድማ ንሕዶ ድማ ናብዚ ነታ ነብሱ ቋንጣ ኣምሲዋ፣ ቋንጣ ትመስል ቋንጣ ኣምሲዋ ንህዝቢ ኤርትራ ስለ ዝሃብካያ ነብስኻ ንህዝቢ ኤርትራ ስለ ዝሃብካያ ነብስኻ ጽባሕ ርጊሓት እዚ ህዝቢ ኤርትራ፣ እዚ እቲ ህዝቢ ኤርትራ ድምፅኻ ኣብ ቅድሚኻ ዘሎ እሞ ናይ ብሓቂ ክዝከር ኢኻ፣ ክትፅዋዕ ኢኻ። ናይ ኤርትራ ኸዓ ንዓበየ ሓላፍነት ክወሃበካ ምዃኑ ናተይ እምነት እዩ እሞ ኣጆኹም ተዓዊትኩም ኢኹም እዞም ኣሕዋተይ፣ እዞም ደቀይኒ። ስለዚ እቲ ጉዳይ ሕጂ ኣባኹም ሓሊፉ እዩ እሞ ኣይትሕመቑ፣ ወረስቲ ኢኹም። ስለዚ ወራሲ ዝበሃል ኣብ ሃገርና ሲ፣ ዓዲ ወራሲ፣ ደቂ ወራሲ ዝበሃል ዓዲ ኣሎ፣ ቆላ ሰራየ ታሪክ ኣለዎ። እቶም ዓዲ ደቂ ወራሲ ከዓ ይበሃል። ሕጂ ድማ ንስኻትኩም ስለ ዝኾንኩም ነዚ ጉዳይ ትወርስዎ ዘለኹም እግዚኣብሔር ዕድመ ሃብኩም። ተዓወትቲ ኢና እሞ ሓጎሰይ ወሰን የብሉን። ይሕጎስ ሓጉሸ ከይዳ ወዲአ እየ። ኣሕዋት። ሓንሳ፣ ሓንሳ፣ ሓንሳ። ኣዴታት ክበኽያ ከለዋ በፊተኒ ብዓይነኒ እዩ ማይ ይወፅእ። ብቐዳማይ ስላስ ተኽለ ትበሃል ኣደ ኤርትራዊት በፍንጫን ብዓይናን ማይ ኣውፅኣ። እቲ ዘተሓላለፈቶ ድማ ናይ ብሓቂ ኢሳያስ ዝበሃል እኳ ሕጂ ዝክሮ ኣለኹም ምእንቲ ኣብ እምበር ብዙሕ ዝክሮ ኣይደልን እየ። እዚ ሸም እዚ ክወፅእ ኣብ ኤርትራ የብሉን። ድሕሪ ሕጂ ከም ዘይወፅእ ንግበሮ ዝብል ናይ ብሓቂ ኣተሓላሊፋ። እዚ ድማ ናይ ብሓቂ ፅቡቅ ዝኾነ ታሪክ ስለ ዝኾነ ዓንተቦይ ፀዊዐያ፣ ዓንተቦይ ፀዊዐያ ስላስ ተኽለ ግን ኣላ ኢሎም ይሰምዐትካ ንኣምበር ኣላ ኢሎም እሞ ስለዚ ካብተን ኣዴታት ካብታ ኮሚቴ ንክትከውን ኣፍቅዱለይ። በጃኹም ኣፍቅዱለይ። ሓውና ዓንዲት ንእሽተይ ዘረባ ከቕርብ ኢሉ ኣሎ እሞ ናብኡ ክንስምዓዮ። ሓንሳብ ናይ መወዳእታ እዚኣ ናይ መወዳእታ። ሰላም ተመልሲኹም። መጀመርያ እንኳዕ ኣብዚ ተበፅሐ። ሕጂ እንታይ ይኾን ደልየ መስለኩም? ኣብዛ ዓንተቦይ ተዛረብዋ ዘረባ ንእሽተይ ቅሬታ ስለ ዘላትኒ እየ ክዛረብ ደልየ። ንሕና ኣነ ብነብሰይ ማለት እዩ ከም ስነ ጥበባዊ ነቲ ደንበ ፍትሒ ክነገልግል ካብ መጀመርያ ተዳሊና ኢና ነርና። ግን ውድበይ ውድብካ ገለ እናተባህለ ምስቲ ሓንቲ ኸድካ እቲ ሓንቲ ጸላእካ፣ ምስቲ ሓንቲ ኸድካ እቲ ሓንቲ ጸላእካ ነይሩ ማለት እዩ። ንኹሉ ገዲፍና ኸዓ ዳርጋ ኣድሓድሒርና ነርና። እዚ ስጋብ ዝመጽእ ማለት እዩ። ሕጂ እዚ መጺኡ ኣሎ። ሕጂ እንታይ ኢኹም ኢልኩም ዓንተቦይ 24 ጎንበሲ ኣለና እሞ ቮለንታሪ ስነ ጥበባዊ። ቮለንታሪ ዝበሃል ነገር የለን። ለኣኽቲ ጌርና ኣለና፣ ይልኣኹና። መልኣኽቲ ኣበይ ኸዓ? ናብ ህዝቢ ይኹን። እቶም ሎሚ ዝገበርናዮም ለኣኽቲ እዚ ንኽልእኹና እዩ። እንድሕር ደኣ ልኢኾም እቶም ተመሪጾም ዘለዉ ሓለፍቲ ንኣብነት ንዓይ ድሕር ኣይዞምኒ ሕጂ ኣነ ኣብ ወገነይ ንምንታይ ኢልኩም እቲ ንደልዮ ነገር ስለ ዝመጸ ነዚ ኢና ድሒርና ነርና ማለት እዩ። ሕጂ ግን እዚ መጺኡ ኣሎ፣ እቶም ለኣኽቲ ይልኣኹ። ቮለንታሪ ግበር፣ ክስቶ ጥዕመካ ድዩ ገለ ዝበሃል ነገር የለን። ኣዝዙና፣ ድሕር ኪድና እቲ መዓልቲ ጥዒምና ክንገብር ኢና። እንተደይ ጥዒምና ኸዓ ብኻልእ ንኽእሎ ነገር ክንገብር ኢና ማለት እዩ። ወላ ኣብቲ ናይ ኤዲቲንግ ናይ ገለ ዝበልካዮ ኣማኑኤል፣ እንድሕር ደኣ ደሊኻ ንሕና ሰባት ክንጥቀመልካ ኢና። ይነገሩ፣ እንድሕር ኣብዮም ከኣ ህዝቢ ይንገር። ምኽንያቱ ካልኦት ዝተጋደልዎ ጽባሕ ንግሆ ብድሕሪት ጸኒሖም ካልእ ዝገበሩ ክመስሉ ዝኽእሉ ሰባት ኣለዉ። ይተሓተት፣ ዝኣበየ ሰብ ናብ ህዝቢ ይቐርብ። ኣብቲ ዝመጽእ ግዜ ከኣ ይተሓታተት። So፣ እዚኣ እያ ክብል ደልየ። ኣነ ብወገነይ ኣብታ ጉንበት 24 ትገብርዋ፣ እታ ዕለት እንድሕር ቆሪጽኩማ፣ ሕጂ ንገሩኒ፣ ኣብ ቅድሚ ሰብ መብጽዓ ኣቲኸ። ዘይጥዕመኒ እንድሕር ኮይና ኸዓ፣ ኣነ እንድሕር ዘይጥዕመኒ ኮይኑ ምስ ናይ መገሻ ኩነታት፣ ብገንዘብን ሙሉእ ሳውንድ ሲስተምን ክተሓጋገዝ ከኣ ድሉው ኣለኹ። ካልእ ኣብ ናይ ንኣሰና ዘድሊ ናይ ስቱድዮ ቮይስ ሪኮርዲንግ ወይ ዝኾነ ናይ ስቱድዮ፣ ናይ ሳውንድ ስቱድዮ ናይ ሙዚቃ ማለት ዘድልየኩም እንተሎ ኸዓ ፉል ታይም ስራሕ ባዕለይ ክሰርሖ መብጽዓ። ዓንዲ፣ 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 ዓንዲ። ሕራይ፣ ኢስቴባ ክውስኸልኩም። እዛ 24 ጉንበት እዞም መራሕትና ጽቡቅ ገይሮም ክዕጠቑላ እዮም። ንሕና እቶም ስነ ጥበበኛታት ኢና ንብል ከኣ ጽቡቅ ጌርና ንዕጠቐላ ኢና። ንስኻትኩም ከኣ ጽቡቅ ጌርኩም ተዓጠቑላ። እንተኾነ ኣስመራና ከድና ነኽብራ ንኾን። ክሳብ ሽዑ ዘብጸና። ተዘይኮይኑ ደልዲልና 24 ጉንበትናሲ ኣብ ለንደን ተራእዩ ዘይፈልጥ 24 ጉንበት ከነሕልፍ ኢና። ከነሕልፍ ኢና። ኣሰና ከኣ ምሕጋዝ ኣይትሕመቑ። ኣሰና.com ከይድኩም። ቻው። ኦኬ፣ ሕራይ፣ ሕራይ፣ ሕራይ። ኖ፣ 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 ኖ። ሓንቲ ሓሳባት ትመጽእ ኣላ። ከም ትፈልጥዎ ኣብዛ ዓዲ እቶም ያንግ ቤር ዲጄ ዝበሃሉ ኣኼባ ክገብሩ ኣለዉ ንኣርባዕተ መዓልቲ፣ ንሰለስተ መዓልቲ፣ ንኣርባዕተ መዓልቲ። ሕጂ ኣብዚ ከለና ገይሮም ኣለዉ። ሕጂ በዚኣ ጌርና ንኺድ ዴሞንስትሬሽን ንግበር ዝብሉ ሰባት ሓሳባት ይመጽእ ኣሎ እሞ ናይዚ ገዛ ድምፂ እንታይ ይመስለኩም? ሓንሳብ፣ ሓንሳብ፣ በጃኻትኩም፣ ሓንሳብ እሞ ጣውጣው ኣይንበል፣ ጣውጣው ኣይንበል። በቃ፣ ግዜ የብልናን። ሕጂ ሰዓት 7 እዩ ዝዕጾ። ስለዚ፣ ሓንሳብ። ኣሎ። ሓንሳብ። ከምቲ ሓውና መጀመርያ ምስጋና ምዃኑ በሉኒ፣ ስነ ጥበበኛ ኣንዲት የቐንየልና ብጣዕሚ። ሽዑ ንሽዑ ኸዓ ግብረ መልሲ ሂባትና ኣላ ሓንቲ ሓፍትና ወጋሕታ። ኣንባቢት ክትከውን ማለት እዩ ናይ ኣሰና። ኣነ በታ ዓቕመይ ንእሽተይ ኣበርክቶ ክገብረሎም ንኣሰና፣ ቢኮዝ ኣዋልድ የለዋን ኢሉ ዘንብበሎም ስኢኖም ክትብልሲ ሸም እዩ ብዛዕደይ። ንሕና ከለናስ ዋይና ዘይነንብበሎም። እሶም ከማን ኣማኑኤል ክንደይ ዓመታት እዩ ተጋዲሉ በይኑ። ኣነ ኸዓ በታ ዓቕመይ በታ ግዜ ዘላትኒ ኣብ ሬድዮ ኣሰና ዝኾነ ኢንተርቪው ክገብረሎም ከንብበሎም በዛ ቃል ይኣትወልኩም ኣለኹ። ናይ መወዳእታ እዚኣ ዶክተር ክዛረቡ እዮም። ካብ ወዲና ኢና። ኦኬ። ኣነሲ ከምዚ ሓንሳብ፣ እንታይ፣ ሓንሳብ ዘረባ እየ ክዛረብ። እንታይ እየ ክብል ደልየስ፣ ሓደ ጽቡቕ መንፈስ ኣሎ ናብዚ። ሒዝናዮ ንኸይድ መንፈስ ከኣ እዚ እዩ። ነዚ እንድሕሪ ዘርጊሕናዮ፣ እንታይ እዮም ተኣኪቦም ውዒሎም? እንታይ እዮም ገይሮም? ዝብል ሕቶ ክንሕተት ኢና። ብወገነይ ኣነ ኣብዚ ሎም መዓልቲ መንነትና ኢና መንዚዕና። ንሕና ኤርትራውያን ወነንቲ ሃገር ኢና። እታ ዓዲ ናትና እያ። ንዓና ዘገልግለና መንግስቲ፣ ብናትና ሕጊ ዝኸይድ መንግስቲ ኢና ንደሊ ጥራሕ ኢና ዝበልና ሎም መዓልቲ። ናይ ጽልኢ ኣኼባ ኣይኮነን፣ ናይ ሓድነት ኣኼባ እዩ። ናይ መሰልካ ምምንዛዕ ኣኼባ እዩ። ናይ ታሪኽካ ምውናን ኣኼባ ኢና ሎሚ ጌርና እሞ፣ ብወገነይ ኣነ እዚ ሎሚ ዝገበርናዮ ኣኼባ ንሰብ ክንነግር ከለና፣ ሎም መዓልቲ ኣብ ለንደን ባይቶ ተተኺላ፣ ባይቶ ኤርትራውያን። ከምቲ ኣቦታትና ባይቶ ዝገብሩ ባይቶ ኢና ተኺልና። ባይቶ ድማ ኣይፈላልን እዩ። ባይቶ ኩሉ ሳዕ ክፉት እዩ። ኣብ ባይቶ ብጋህዲ ትዛረበሉ ቦታ ስለ ዝኾነ ብጋህዲ ኢና ንዛረብ ዘለና። ጽልኢ ኣይኮንና ንዛረብ ዘለና፣ ምፍልላይ ኣይኮንና ንዛረብ ዘለና። ንሕና ዓመጽ ደው ይበል። እዛ ዓዲ እዚኣ ናትና እያ። ክሳብ ሕጂ ብእምነት ንካየድ ኔርና። እቲ እምነት ከኣ ስጋዕ ሕጂ ነዊሕ ስለ ዘይወሰደና እሞ ዓድና ንትበርስ ስለ ዘለና ብሕጊ እትኸይድ ዓዲ ንደሊ ኣለና። እታ ዓዲ እቶም ኣብ ዓዲ ዘለዉ እንዲዮም ዝያዳ ዝሳቐዩ ዘለዉ። ንሕና ከኣ ናብዚኣ ኣካልኩም ኢና፣ ኣካልኩም ኢና፣ ኣጆኹም ምሳኹም ኣለና። ብሕጊ እትኸይድ ዓዲ ንምምስራት ተበጊስና ኣለና። ለንደን ምልክት ሂባ ኣላ። እዛ ኣብ ለንደን ዝገበርናያ ኣብ በርሚንግሃም ትኹን ኣብ ካልእ ዓዲ ትኹን ኣብ ሙሉእ ዓለም እንታይ ኢና ንገብር ዘለና? ዝኾነ ይኹን ናይ ኤርትራውያን ባይቶ ናይ ፖለቲካ ባይቶ ኣይኮነን፣ ናይ ኩልና ባይቶ እዩ። ኩላትና ብሓንሳእ ትእዛዝ ናይ ኤምባሲ ንደሊ፣ ትእዛዝ ናይ ሓደ ፖለቲከኛ ንደሊ። ከም ደቂ ዓዲ ኩሉ ሳዕ ከምዚ ክንእከብ ኢና። ኣባላትና መሪፅና ኣለና። ብከምዚ ከዓ ባህልናን ባህሊ ቦታትናን ኢና ኣረጋጊፅና። እዚኣ ክብለኩም ኢለ ወድሓንኩም። ሕጂ ኣሕዋት መወዳእታ የብሉን ዘረባ፣ ኩላህና ክንዛረብ ኣይንኽእልን ኢና። ካብዚኣ ዝኽረ ሰማእታትና ጌርና፣ ጋሻ ደሓን ምዓል፣ እቶም ኣብ ጾምን ጸሎትን ዘለኹም ርሑስ ፋሲካ ግበረልኩም። እዚ ሓውና ዝብል ዘሎ ሲ ድሕሪ ሕጂ ንሳቶም ኣብ ደገ ተቃውሞ ግበሩ እምበር ናብ DRDYFDJ ኣይንኸይድን ኢና። ሕራይ፣ ሕራይ፣ ሕራይ። እዎ፣ እዚ እኮ እቲ እናተረዳዳእኻ ምኻድ፣ ሓሳብ ክመፅእ ዝመረፆ ሰብ ምኻድ ገብር። ሕጂ ሓንቲ፣ ኣብዛ ዶክተር ድበላ ቁሩብ ከነፅራ፣ እዚ ኣብዚ ዓዲ ተመሪፁ ዘሎ ናይዚ ከተማ እዚ ኣብ በርሚንግሃም፣ ኣብ ማንቸስተር፣ ኣብ ሊድስ፣ ኮቨንትሪ፣ እቶም ኩሎም ከተማታት ምርጫ ተጀሚሩ ኣሎ። ይተኣኻኸቡ ኣለዉ፣ ምርጫ ገብሩ ኣለዉ፣ ንዕኦም ዝውክልዎም ከላይ። ነዚኣ ከነፅር ቅድሚ ምውዳእና ማለት እዩ። ሕጂ ናብ ሃብቶም ሓውና። እወ፣ መወዳእትኡ ከዓ እቲኦም ካብ ኩሉ ከተማታት ዝተመርፁ ብሓደ ብናይ ዓባይ ብሪጣንያ ደረጃ ወኪል ናይ ኩሉ ኤርትራዊ ክኾኑ እዮም ማለት እዩ። ብሓንሳብ ኢና ክንሰርሕ። ብዓባይ ብሪጣንያ፣ እወ። እወ፣ ብዓባይ ብሪጣንያ ደረጃ ኩልና ብሓንሳብ ኮይና ክንሰርሕ ኢና ማለት እዩ። ሕጂ ናብ ምውዳእና ገፅና ኢና። ቅድሚ ምውዳእና ዝኽሪ ሰማእታት ክንገብር እንተስእ እሞ፣ እወ፣ ናይ 1 ደቂቕ ዝኽሪ ንግበር። Thank you. ሰላም ዕረፉ። ዘላለማዊ